ዛጽልግልግ ግዜ ንዛ ሕማቕ እዋን ንሳ ናብ ምሕላፋ ክስዕብ እዩ ደሓን። ኣዳ ቕሳ ገመል ሰሚርና ንሕለፋ፣ ሓቦዩ ዘናብር ንሕለፋ ብተስፋ፣ ዝእዋን ክስገር ሕልናይ ንግደፋ። Okay, so now we will transition to introducing our keynote speaker for today. Our keynote speaker is Asmahan Numan from London, England. She is a community activist for the imprisoned Eritreans in Eritrea. So thank you for joining us today, and let's give her a warm welcome. Jamila. الآن نقدم لكم الأخت أسمهان، وهي ناشطة بالذات في تحرير الإريتريين الموجودين في السجون إريتريا. ستقوم إن شاء الله بتقديم برنامجها. ክብርቲ ሓፍትና ኣስመሃን ኑዕማን ካብ ለንደን ኢንግላንድ ሓንቲ ስፒች ክትበና፣ ቃላ ክተስምዓና። ሓንቲ ካብቲአን ትነጥፍ ብናይ ሂዩማን ራይት ኣብ ኤርትራ ዘለዉ እሱራት ቱ ፍሪደም ሓንቲ ካብቲኦም ናሽጢን ኣብታት እያ ማለት እዩ። እዚ ድምፀይ ማይክ ናብኣ ክነቕርቦ ኢና። ትፈደሊ ሓፍተይ ኣስመሃን። Thank you. ሰላም ዓለይኩም። የቐንየለይ ጀሚላ። ብጣዕሚ ኣነ ሎሚ ምሳኹም ብምሕዋሰይ፣ ዕድመ ኣኽቢረ ንክመፅእ ናይ ብሓቂ ካባኻትኩም ብዙሕ ብዙሕ ተማሂረ ማለት እዩ። ቅድሚ ምጅማረይ ግን ንሚስተር ሃይለ ሰላም ክብሎ ይደሊ። ሃይለ ወልዱ ኣብዚ ምሳና ኣብ ለንደን ነዊሕ ገይረ ይረኣኽቦን። So ሰላምታይ ክሕልፍ ይደሊ። ንኩልኻትክን ኣዴታት፣ ኣሕዋት፣ እቲ ክትብልኦ ዝፀናሕክን ኩሉ እሱ ኢና ንደሊ። ካባኻትክን ክንመሃር፣ ካባኻትክን እቲ ናታትክን ፍልጠታት፣ እቲ ናታትክን ኤክስፒሪየንስ ከተሕልፋልና፣ ንሕና ከዓ ንደቅና፣ ንወለድና፣ ወለድና ንክንመሃር ማለት እዩ። ብዙሕ እቲ ክብሎ ዝደሊ ነበርኩ፣ ድሓስቦ ድነበርኩ፣ ኩልኻትክን ዳርጋ ትንክፍ ትንክፍ ኣቢልክንኦ። ሕጂ ተደጋጋሚ እንታይ ሽሙ ከይከውን፣ ሕልፍ ሕልፍ ኢለ ቆቁሩብ እንታይ ሽሙ ከብል እየ ማለት እዩ። ዶክተር ሳባ ትብል ነይራ፣ ካብ ገዛ እዩ ዝጅምር። ከምኡ እውን ዶክተር፣ እዚ ሕጂ፣ ሶሪ፣ ሽሙ ኣይሓዝኳን። ግርማይ። ካብ ገዛ ግርማይ ነጋሽ። እዋ፣ ካብ ገዛ። ሕጂ ኣነ ብዙሕ ኣሎ፣ ኩሉ ኣሎ። ኣብ ኢንተርናሽናሊ ክንሪኦ ከለና ብዙሕ ኣሎ። ኢኩዊቲ እንታይ እዩ፣ ከመይ እዩ፣ ንመን እዩ፣ ገለ መለ። ግን ኣነ ኣብቲ ናህና ከም ኤርትራውያን ከተኣሳስሮ ይደሊ ማለት እዩ። ከም ኤርትራውያን ክብል ከለኹ፣ ንሕና እንታይ ኣለና? ባህልታት ኣለና። እቲ ባህልታትና ካብ ገዛ ስለ ዝጅምር፣ ጓል ክትውለድ ከላ ሰለስተ ዕላል ዕልል ኢልካ፣ ወዲ ክውለድ ከሎ ሸውዓተ ተዕልለሉ፣ ከምኡታት ባህሊ፣ I don't know, it is፣ ማለት ሲ ኩላትና ደይኮናስ እሱ እየ ዝፈልጥ ኣነ እቲ ባህሊ። ሕጂ ካብኡ ክጅምር ከሎ፣ ጓል እንድሕር ጠኒሳ ሰበይትኻ ከዓኒ፣ ጓል ድያ ጠኒሳ፣ ክላእ፣ ሰይቲ ክስቶ ጓል ተወሊዳትሉ፣ ግን ወዲ ክውለድ ከሎ እንዳተሓጎስካ፣ እንዳ ክንደይ ብዕራይ እንዳሓረድካ ወዲ ተወሊዱ ኢልካ፣ ብኸምኡ ድጅምር ኣተዓባብያ ኣብታ ጓል ኣንስተይቲ፣ ኣብታ ኣደ ባዕላ ብዙሕ እንታይ ሽሙ እዩ ድገብር ማለት ሲ፣ ኣይርድኣናን እዩ። ደይንሪኦ ንስከሞ ባህርያት ስለ ደለና፣ እንዳዓበየ እንዳዓበየ እታ ጓል ኣንስተይቲ ክትዓቢ ከላ፣ እንዳዓበየት ጓል ሓሙሽተ፣ ሽዱሽተ ወይ ሸውዓተ ንበሎ፣ እቲ ወዲ ተባዕታይ ወዲ ኣብ ደገ ክፃወት ከሎ እታ ጓል ኣንስተይቲ ሒዝካ ኣብ ገዛ እንታይ ትምህራ? ከመይ ጌርኪ ደርሆ ትጠብሒ፣ ከመይ ጌርኪ ተስታርሪ፣ ከመይ ጌርኪ ገለ መለታት ከይተማሃረት ካብ ትምህርቲ ትኾልፋ ማለት እዩ። ሕጂ እሱታት ኩሉ ኣብቲ እንታይ ሽሙ ናህና ኣፌክት ይገብር ማለት እዩ። ስለዚ ንዕኡ ከመይ ጌርና ወፂና ኣብ ዩሮፕ እንከለና ከይተፈለጠና ከዓኒ ሂድን ድኾነ ሕቡእ ድኾነ ባህርያት ከምኡታት ንፍፅሞ ብዙሕ ባህርያት ኣለና። እሱ ከዓኒ ዳሕረይ ፀቕጥታት የካይድ ማለት እዩ ኣብ ጓል ኣንስተይቲ። ፀጋ ወልደ ትብሊ ነርኪ፣ ደቂ ኣንስትዮ ናይ ብሓቂ ድሕብን ታሪክ እዩ ዘለና። እተን ድሰመኽየን ከምአን እውን ብዙሓት ኣለዋ። ሕጂ ኩሉ ግዜ ክንሰሚ ከነብል ከለና ከዓኒ ናብተን ቃልሲ ተጋደልቲ ነተኣሳስሮ ማለት እዩ። እቲ ጓል ኣንስተይቲ ግን ኣለዋ ደቂ ኣንስትዮ ኩላህና ንፈልጦ፣ ከምቲ ኩላህና ንፈልጦ እተን ሰብኣየን ተጋዳላይ ኮይኑ ተሰውአ፣ ሓወን ኣቦአን ደሕለፍኦ ህይወት ኩላህና ንፈልጦ እዩ። ደብለና እንታይ ሽሙ ይኮነን። ስለዚ ኩሉ ግዜ ኣብ ተጋደልቲ እቲ ናይ ጓል ኣንስተይቲ እንታይ ሽሙስ ኣብ ተጋደልቲ ጥራይ ኣይነተኣሳስሮ ክብል ይደሊ ማለት እዩ። ሓንቲ ክብላ ዝደሊ፣ ሶሪ፣ ፕሬዘንቴሽን ንከውሰር ከምዚ እንዳተጠቀምኩ እየ ዝሰርሕ ክብላ ምግላፅ ንዓይ ከምዚ የብለኒ ማለት እዩ። እዚኣ ስእሊ ኩልኻትኩም ድሕር ትሪእዋ ኣለኹም፣ ዋድሓ ከውሰር? ንሪኣ ኣለና። ንሪኣ ኣለና። ንሪኣ ኣለኸን። ኦኬ። ሕጂ እንታይ እየ ከብል ደልየ? ኣብቲ ኢኩዊቲ እንዲና ክንመፅእ ደሊና። እንታይ ኣሎ ኣብዚ እታ ጓል ኣንስተይቲ ንበሎ። እዚ ፈርስት ሰርክል ደሎ ኣብ ውሽጢ እቲ ናይ ፋሚሊ ፀቕጥታት ደካይድዎ እቲ ፋሚሊ ማለት እዩ። ኣብታ ካልአይቲ ሰንሰለት ኮይኑ እቲ ሶሳይቲ፣ ኣብታ ሳልሰይቲ እቲ ናይ መንግስቲ ፀቕጥታት ደካይድ ማለት እዩ። ሕጂ ኩሉ ግዜ እታ ኤርትራዊት ጓል ኣንስተይቲ ከምዚ ኢላ እያ ትነብር ማለት እዩ። ይመስለና ሓንሳብ ሓንሳባ ንሕና፣ እወ፣ ግን this is the reality ማለት እዩ ንዓና። The reality ክብል ከለኹ እቲ ናይ ፋሚሊ ኤግዛምፕል እንታይ ኣሎ? ኣይትመሃርን ኢኺ ጓል ኣንስተይቲ ስለ ድኾንኪ፣ ክትምርዓዊ ኢኺ፣ በቃ ጓል ኣንስተይቲ ንሓዳራ እንድያ ንመርዓ እንድያ እንዳበልካ ፀቕጥታት ድካየድ፣ እሱ ሓደ ካብቲ ናይ ፋሚሊ ማለት እዩ። እቲ ናይ ሶሳይቲ ወፂኻ፣ እንድሕር ካብዚ ወፂኺ እቲ ሶሳይቲ ደይቅበለክ ኣሎ። ሕጂ እንድሕር ከምዚ ከማይ፣ ዳርጋ ከማይ ከም ኩልኻትኩም ክብል ይኽእል፣ ክመሃር እየ፣ ክሰርሕ እየ፣ ክገብር እየ ገለ ክትብል እንድሕር ኮይንካ፣ ላ እዚኣ ደኣ ስቒላ እንታይ ሽሙ እንድያ ንበሃል። ሓንሳብ ሓንሳብ ወላ ካብተን ደቂ ኣንስትዮ ባዕልና ነብሎ እንታይ ሽሙ። ስለዚ እዚ ከምዚ መንገዲ ከፊትካ እንድሕር ወፂኻ ኣብዚ ካልእ ዓለም እዩ ደሎ፣ ወፂኻ ካልእ ዓለም እዩ ደሎ ንጓል ኣንስተይቲ ክብል ይደሊ ማለት እዩ። ካልእ ዓለም ክህሉ ከሎ ኣብዚ ንዚ ክትሰብሪ ብኸመይ ኢኺ ሴርክ ንዚ ክትወፂ? ብትምህርቲ፣ ብምዕባለ፣ ብፍልጠት፣ ሓገዝ እንዳደለኻ ካብቲ ስድራኻ፣ ካብቲ ሶሳይቲ ናትካ፣ እዚ ካልእ ሲስተም ናይቲ መንግስቲ ንበሎ፣ ናይቲ ሓፈሻዊ ኩሉ እንታይ ሽሙ ከዓኒ፣ ኣብ ስራሕ ክትሰርሕ ከለኻ ኢንዳይሬክት ፀቕጠት ደካይድዎ፣ ጓል ኣንስተይቲ ስለ ድኾንኪ ስራሕ፣ ማለት ሳለሪ ናትኪ ወይ ጥንስቲ ዲኺ በዓልቲ ሓዳር ዲኺ ኢሎም ይሓቱኺ። ኢንዳይሬክት ግን፣ ማለት እንድሕር ቆልዑት ኣለውኺ፣ በዓልቲ ሓዳር እንድሕር ኮንኪ ክብልኹ ማለት እዩ። ይርፍዱኪ፣ ከኣብዩኺ እዮም እቲ ስራሕ፣ ኣይክትወሃብን ኢኺ። ሕጂ እዚ ናይቲ ብዓብዩ ናይ መንግስቲ ድካይድ ኣብ ፀቕጢ ጓል ኣንስተይቲ ማለት እዩ። ኣባና ኣብ ባህልና ከዓኒ፣ ኩሉ ግዜ ኣብ ባህልና ጥራይ ዘይኮነ፣ ኣብ ኩሉ ወዲ ተባዕታይ፣ I'm happy ኣለውና ምሳና ማሻኣላህ ደካትራ፣ ንጓሎም እቲ ኢኩዊቲ ይደልዩላ፣ እቲ ማዕርነት፣ ክትመሃር፣ ክትምዕብል ኩሉ። ግን ኣብቲ ሰበይቶም ክበፅሕ ከሎ ኣይደልይዎን እዮም። እቲ ኩሉ ክትመሃር ኣይደልይዋ፣ ወላ ክትመሃር ወላ ይድለይዋ፣ ግን ኣብ ዕፁው ዝኾነ እንታይ ሽሙ ማለት ሲ፣ ከምዚ ደርሆ ኣሲርካያ ክሳብ ኣብቲ እዩ ዝፍቀደኪ ነገር፣ ከምኡታት ነካይዶ ብዙሕ ባህርያት ኣለና ማለት እዩ። እቲ ንጓልካ ትደልዮ ምዕባለን ትምህርትን ኩሉ ነገራት ንሰበይትኻ እንድሕር ሓሲብካዮ፣ እንድሕር ደሊኻዮ፣ ሰበይትኻ እውን ክትምዕብል እያ፣ ጓልካ ክትምዕብል እያ፣ ደቅኻ ክምዕብሉ እዮም። ከምኡ እውን እንዳዓበየ እንዳገፍሐ ክኸይድ እዩ ክብል ይደሊ ማለት እዩ። ካልእ ክብሎ ዝደሊ ከዓኒ እዚ ኣሎ፣ ሶሪ፣ እዚኣ ስእሊ ስኢለያ ኣለኹ። ካብ 30 ክሳብ 100 ዝሰኣልኳ ስእሊ ማለት እያ። ገሌና ደቂ ኣንስትዮ እቲ ዕድመና ኣብዚኣ 50 እንድሕር በፂሓ በቃ ጠጠው ነብላ። ኣብዚኣ 50 እንድሕር በፂሓ፣ ገሊኡ ወላ 40 እንድሕር በፂሓ ካላስ ኣብኣ ጠጠው ክትብል ኣለዋ። ብኸመይ ጠጠው ክትብል? በቃ ኣደ ኮይነ እንዴ ሕጅስ ንደቀይ ኢልና ንሓስብ። ኣነስ ኣሕሊፈዮ እንዴ ይኣኽለኒ። ወላ ክትክደኒ፣ ወላ ከተብሊ፣ ወላ ክትወፂ፣ ወላ ክትገሺ እንድሕር ደሊኺ፣ ኖ ኖ፣ ኣነ ደኣ ይኣኽለኒ፣ በቃ ኣሕሊፈዮ እንዴ ገለ መለ። ግን at the same time እዚ ዕድመ ኣለኪ። ካብ 50 ንንዮ 40 ዓመት ክትነብሪ ትኽእሊ፣ ወይ 50 ንበሎ እንድሕር 100 ዓመት ኣብፂሕክያ ማለት እዩ። ንምንታይ ኢኺ ኮፍ ኢልኪ ኣብዚ? ኣለዋ ብእንታይ ሽሙና ብዓረቢ ክብላ እየ መሰለን፣ ንሕና ኣብ እስላም እንታይ ንብል? حسن الخاتمة። لا لا، بعد كده حسن الخاتمة، حسن الخاتمة بس። حسن الخاتمة ማለት ጀሚላ ممكن ትተሓጋገዝኒ ኣብ ተርጀማ። أحسن منك، لكن أحاول. حاولي، حاولي. ይፅበያ። ኢኻ እቲ መጨረሽታ ዕድሜና የፀብቐና፣ ምሽ ከምኡ ኢና ንብል ኣዴታት? ያ። እወ፣ ኣዴታት ከምኡ ንብል። መጨረሽታ ዕድምናስ የፀብቐልና ኢልና ኮፍ ኢልና በቃ እንታይ ኢና ንረብኺ ድሕሪ ሕጂ ደኣ ስገዲ ጸልዪ ኢልካ። ኖ ኖ፣ ንምንታይ ኣብዚ ደለናዮ፣ ኣብ ዩሮፕ ደለና፣ ኣብ ኣሜሪካ ደለና፣ ኣብ ኩሉ ደለና ድሕሪ 65 እንታይ ሽሙ ላይፍ ትጅምር? ንምንታይ እስኺ ኣብዛ 50 ጠጠው ኣቢልኪ ተወድእያ? ኣብ 60፣ 70 ኣሎ። ስለዚ እዚኢታት ከነብሎ ኣለና ማለት እዩ። ሶሪ ኣንዊሐልክን፣ እዚኣ ከዓ ንእሽተይ ኣላህኒ እንድሕር ግዜ ኣለና 2 minutes። እዚኣ ሜትሮ እያ፣ ካብ 1 ክሳብ 100 እያ ማለት እዩ። እቲ ህይወትና ንሕና ከም ኤርትራውያን ጓል ኣንስተይቲ ኤርትራዊት ኩሉ ግዜ እንታይ ሽሙ እያ፣ ወሃቢት፣ ገባሪት ንስድራኣ፣ ንኣሕዋታ፣ እቲ ኩነታት ናይ ሃገርና ናይ ዓድና። ሓዋ ኣብ ሊብያ ተታሒዙ ኣሎ፣ ኣዲኣ ኣብ እንታይ ሽሙ ትደልላ፣ ኣብ ኣስመራ ገለ ኮይኖም ዶም ኣብ ሱዳን ገለ ከምኡ እንዳበልካ ኩላህና ደቂ ኣንስትዮ ኤርትራውያን እቲ ሜንታሊቲ ናህና ብከምኡ ተኣሳሲሩ ንነብስና ንርስዓ ኢና። ንነብስና ንርስዓ ክብል ከሎ እቲ ትምህርቲ ድዩ፣ እቲ ምዕባለ ድዩ፣ እቲ ገለመለ ዳሕረ ኢና ንሓስቦ። እቲ ኩሉ ግዜ ፕራዮሪቲ ነቲ ስድራና ኢና ንህብ። ከምኡ ክንገብር ከለና ፅቡቅ እንድዩ፣ ግን ንነብስና ከዓ ክንሓስብ ከም ዘለና። ሕጂ እቲኣ ኣብ 40 50 ኢለያ፣ እዚኣ 40 ንበላ። ካብ 40 እዚኣ እንድሕር 40 ቆሪፀ እያ። ኦኬ፣ እዚኣ 40 ቆሪፅ ንበላ ብዕድመ እያ እዚኣ ኣይኮነትን፣ ግን ኣይነግረክንን እየ፣ ግን ንበላ 40። እዚኣ ብኼርሃ ብሸራ ብሕልዋ ብሙርሃ ኸላስ ተወዲኣ ኸይዳ ኣላ። ኣብቲ ዝሓለፈ ግን ኩሉ ግዜ ኣንሕና ንኽንሓስብ ንኽነብል ክንዲኡ ዝኸውን ዕድመ ከዓኒ ነሕልፍ። ከምዚ ኮይኑ ኮይነ ገለመለ እንዳበልካ ከዓኒ ብዙሕ ዕድመታት ነሕልፎ ኣለና። እዚኣ እንኮላህና እታ ደላህና ከዓኒ ኣበይና ነጥፍኣ ነሕልፋ? ኣብ ስድራኺ it's okay፣ ግን ኣንሕና to the extent of ናይ ፋሚሊ ናህና ናይ ዓባየ ዶ ናይ ሓትነይ ዶ ናይ ጎረቤተይ ዶ ኮይኑ ዶ ገለመለ እንዳበልካ ዝጠፍእ ዕድመ ብዙሕ ኣሎ። ከምኡ እንዳበልና ብዙሕ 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 ዕድመታት ነጥፍእ፣ ኤነርጂ ነጥፍእ፣ ግዜ ነጥፍእ፣ ነብስና ነጥፍእ ድዩ ድበሃል? ነብስና ንሃሲ ማለት እዩ። ነብስና ንሃሲ ክንዲዚኣ ምስ ተረፈትና ሽዕኡ ንዝከር ማለት እዩ። ክንዝከር ከለና ክንዲዚኣ እዚኣ ሉል ይበሃል ብትግርኛ ምሽ? እዚኣ ሉእሉኣ ፐርል። እወ ኣብ ባሕሪ ኢና ንረኽባ። ኣብ ባሕሪ ክንረኽባ ንኩልኻትክን ሕጂ ንዓናይ ጉዕዞ ሉል ከነምፅእ ካብ ባሕሪ እንድሕር ኢለክን እታ ፈርስት መጀመርያ ግዜ ነብላ ንሓስባ ማለት እዩ። ኣበይ ኣሎ ባሕሪ ክንከይድ? ሕራይ ጉዕዞ ባሕሪ ንኸይድ ኣለና ሉል ክነምፅእ። ባስ ተሰቒልና ድዩ ኣየር ተሰቒልና ድዩ በፂሕና? በፂሕና ኸኒ እታ ትሕምብስ ትኽእል ክትከይድ እያ፣ ክትሕምብስ ክትረክብ ማለት እዩ። እታ ደይ ትኽእል ግን ንዳይቨርስ ገንዘብ ከፊልኪ ንኸምፃኣልኪ ነታ ሉል ክትሓቲ ኢኺ። 5 ቅርሺ 10 ቅርሺ ኮንክን ክትከፍሊ፣ ብዙሕ ኢኺ ክትከፍሊ ማለት እዩ። ጉዕዞ ናይ ነብስኺ ንክትረኽብያ ንክትደሊ ከዓኒ ከምኡ ጉዕዞ ክንጓዓዝ ኣለና። ገንዘብ ከፊልኪ፣ ደኺምኪ፣ ትዒብኪ፣ ኩሉ ኣብ መወዳእታ ግን ምስ ረኸብክያ እታ ሉል እስኺ ከም ሉል ማለት እዩ። ኣብ ነፍስና ኩላህና ኩሉ ዋሕደ ፊና ሉል ኣላታ። እታ ሉል ከመይ ገይራ ረኺባ ንነብሳ ኮይና ንሰባ ኮይና ንስድራኣ ኮይና ድሕሪኡ ንህዝባ ከም ትኸውን ሓሲብና ከነብል ንኽእል ማለት እዩ። እዚአን ቀሪበየን ድነበርኩ ቢኮዝ ኩልኻትኩም እቲ ክትበሃል ዝፀንሐ ተጠቒሱ እዩ፣ ክደጋግሞ ስለ ዘይደለኹ ማለት እዩ። እዚኣ ብሕፅር ዝበለት እንታይ ሽሙ እዩ። የቐንየለይ። Thank you. Thank you. ብዓረብ ክትትርጉምዮ ዝበልኪ ቀለልኪ ሕጂ ትብልዮ ኣስማሃን? ብዓረብ። እወ፣ ኦኬ፣ ብዓረብ። مش بالتفصيل يعني اوكي، طيب، باختصار بالعربي، نحن مفهوم العدالة عندنا كمجتمع إريتري، عدالة المرأة، يعني المرأة ناضلت، دفعت ثمن، أعطت الكثير وما زالت حتى الآن تقدم الكثير. فهي بتقدم الكثير، ولكن في المقابل ما أخذت حقها مننا نحن كمجتمع إريتري، أبدًا ما أخذت حقها. تلاقيها عشان ما أخذت حقها بعيدة من، ما ذكرت بالتقرينيا، بس إن شاء الله تترجميها أنت جميلة، بعيدة من الأعمال العامة، بعيدة من السياسة، بعيدة من المناصب، بعيدة من مراكز تستحقها بجدارة، وهي تقدر، وهي مديرة. يعني نحن أمهاتنا كانوا يديروا في غياب الأب والزوج، يعني الأم كانت تدير سبعة أولاد، سبعة من أولادها. أذكر حتى كانت، حتى اللي ما متعلمة، من يكون عندها ذهب، أول ما يجيها فلوس مثلًا، على طول تروح تشتري ذهب، الذهب عشان يحفظ لها مالها. فهذا تفكير اقتصادي وتفكير تدبير، يعني مش أي كلام. فالعقلية هذه اللي عندها تتميز المرأة الإريترية بأشياء كثيرة، ولكن حقها ما موجود. طيب، فدائمًا لما نذكر المرأة الإريترية، التاريخ نحن بنربطه بأخوات مناضلات، أمهات مناضلات ضحوا وقدموا وكذا. أي نعم، على العين والراس وتاج على الراس، ولكن في أمهات أيضًا كانوا يربوا أجيال في غياب الزوج، غياب الأب وغياب كل شيء. أتمنى إنه نحن كمان هذولا نديهن حقهن. هذه اللي ذكرته. وتاني، دكتورة سابا قالت يبدأ من البيت. أنا قلت أي نعم، يبدأ من البيت، لأنه البيت إذا نحن بناتنا بنعاملهم بالتساوي وبالعدالة مع أخوها، حنبني فيها ثقتها في نفسها، حتكون شخصية منتجة في المجتمع، فاعلة، داعمة وكل شيء. فتعليمها مهم جدا. يبدأ من البيت. نحن عندنا عادات وتقاليد، مثلا الابنة لما تتولد نزغرط ثلاث زغروطة يعني، لكن الولد سبعة زغروطة، وينذبح مثلا أبقار وخرفان وكذا. فالمعاملات هذه بتبدأ من البداية. تبدأ البنت تكبر، هي ممنوعة تلعب خارج المنزل، بس الولد يعني يلعب خارج المنزل ويعيش حياته وطفولته. هي نبدأ نعلمها مثلا كيف تغسلي، كيف تكوي، كيف كذا. الأشياء هذه بتأثر أيضا في ثقة البنت من بدايات نموها. ذكرت أيضا الزوج يتمنى أو يحب العدالة لبنته ويتمناها تكون الأفضل الأحسن، بس لزوجته يجي تكون مساحة محدودة يعني. فنتمنى أيضا يطلق المساحة دي لزوجته عشان هي كمان تكون فاعلة في المجتمع وتخدم وطنها. تاني شيء، أيوة، تاني اللي ذكرت، يعني القيود اللي بتكون على البنت، اللي هي هذه قيود أسرية مجتمعية وقيود بتكون من الدولة. نحن نحتاج نكسر القيود هذه ونطلع عشان نقدر نقدم كنساء، كأمهات، كبنات للمجتمع. عشان كيف حنكسر القيود هذه؟ بالعلم، بتطوير الذات، بالعمل، بالمشاركة في الحياة العامة، في الحياة العملية، وهكذا يعني. ذكرت أيضا بعض النساء حياتهن توقف لما تصل سن ال50. يعني سن ال50 تقول لك: "لا خلاص، خليني جالسة في البيت، لا بعد كده خلاص العمر راح، أنا وحسن الخاتمة يا رب". طيب أنت حتعيشي 70 سنة، 80 سنة مثلا، ليش تعيشي ال20، ال30 سنة وأنت جالسة في البيت ومنتظرة حسن الخاتمة؟ إذا الرسول عليه الصلاة والسلام يقول لك: "إذا في بذرة في إيدك ازرعيها"، يعني يوم القيامة لو قامت القيامة أزرعيها. عندنا الأمل هذا. ليش أنت 30، 40 سنة وخلاص وحسن الخاتمة يعني؟ لا، تعيشي حياتك، تتعلمي، تعملي، تخدمي، تقدمي وكل شيء. فهذا اللي حبيت أقولها، وباختصار يعني أتمنى أكون ما نسيت شيء ثاني. يعطيك العافية، يعطيك العافية أسمهان. Thank you. شكرا، جزاك الله. የቐንየልና። وإياك يا رب. Thank you, Asmahan, for your great presentation and for your insightful words. As you can see, everyone in the comments really love your clear message. Okay, so now our next speaker is Hana Abdurrahman from Orange County, California. So she will be speaking next. So let's give her a warm welcome. ሕጂ ማይክ ንክብርቲ ሓፍተይ ሃና ዓብድራሕማን፣ ኣባል ኢዋና፣ ብዙሕ ትነጥፍ ኣብ ናይ ሕብረተሰብና፣ ናይ ደቂ ኣንስትዮ፣ ናይ ኩሉ ካብ ኦረንጅ ካውንቲ። ቃል ንዓኺ ወይ ማይክ ንዓኺ ሓፍተይ ሃና፣ تفضلي. Thank you, thank you. ኣቤላ ክብል ፀኒሑ እሞ ኣለና፣ ኣለዋ። ዝሓለፋ ድማ ዕምረና እዚ ረቢ ይርሓመለን። ዘለዋ ድማ መሊአን ኣለዋ። ኣብ ኤርትራ ኣለዋ፣ ኣብ ብዙሕ ዓለም ኣለዋ ደቂ ኣንስትዮ። السلام عليكم ورحمة الله وبركاته. መርሓባ። ኣይ ትግርኛን እንግሊሽን ክዛረብ እየ because I want to include our audience, the youth. ስለዚ I'm gonna be exchanging the two languages. I embrace equity. Do you? ንስኻትክን? If you do embrace it, how do you embrace the equity? And where do you embrace it? And why does it matter? And how do we collectively benefit from it? The word embrace is a nice word. ደስ ትብለካ ቃል እያ፣ ምሽ? Embrace እንታይ ማለት እያ? When you say embrace, it brings, like, warm feelings, right? ናይ ምሕቋፍ፣ ናይ ምጥርናፍ፣ ናይ ምእላይ፣ ናይ ምሕብሓብ፣ ናይ ፍቕሪ፣ ናይ ድንጋፀ፣ ናይ ኣለኹ ኣጆኺ ናይ ምቕራብ። So it's a positive energy. Positive energy ተምፅእ ቃል እያ እታ embrace ትብል፣ ምሽ? Well, guess what? ንሕና, we women do all of that. It's in our nature to do all of that. The embracing of equity or fairness in our mind or head and heart is what is needed, in my opinion. When bringing it, when we have it, ኣብ ቀልብና፣ ኣብ ሓንጎልና እንድሕር ሰፊሩ እቲ fairness፣ እቲ equity፣ እቲ actionable strategy ወይ ክንሰርሖ ንገብር ነገራት is easy. So to me, when we talk about embrace equity ክበሃል ከሎ፣ ኣብዚ እንድሕር ሰፊሩ፣ ኣብዚ እንድሕር ሰፊሩ ኣብ ምትግባሩ ቀሊል እዩ። I think by now, we believe, I believe that all of us, we value diversity. ብዙሕነት እንታይ ቁም ነገር ኣለዎ፣ እንታይ ፅቡቕ ነገራት ኣለዎ፣ እንታይ ዋጋ ኣለዎ፣ ኩላህና by now, I hope ተረዲኡና እዩ። ኣብ ብዙሕነት ብዙሕ ጥቕምታት ከም ዘሎ፣ ሃብቲ ከም ዘሎ፣ ዝተፈላለየ perspectives, better and unique solutions, better outcome. ስለዚ it's all beautiful ኣይኮነን? Example ማለት ንሕና ሓበሻ ፀብሒ ክንበልዕ ንፈቱ ኢና። Do we wanna eat እንጀራ every day? I mean, you know, so we want variety. ዝተፈላለየ ክንገብር ከለና ፅቡቕ ንጥዕናና፣ ነቲ the whole concept of having variety is better. So diversity ፅቡቕ እዩ። ሓደ ኮንካ ክትከይድ ወይ ሓደ ሰብ ጥራይ ከማኻ ዓይነት ጥራይ ክትከውን ኣይፅቡቕን እዩ። ስለዚ I think that concept by now ሲ ተረዲኡና እዩ። Diversity maintain ክንገብሮ ክንዕቅቦ ግን by inclusiveness፣ ምሽ? ስለዚ ነቲ diversity ናይቲ ብዙሕነት ክንዓቅቦ ተደሊና include ተገበርና እዩ፣ ካልኦት ተምፃና እዩ፣ ምሽ? ዝተፈላለየ፣ meaning the more we are welcoming and embracing of others, and the more we foster እንታይ ንሕድር ንኽእል? Sense of value in people. Sense of value in people እዚ ተሳኢኑ ዘሎ። When we are inclusive, then we are valuing everybody, and then እቲ diversity ድማኒ ብከምኡ ክዕቀብ ይከኣል ወይ ድማኒ maintain ክኸውን ይከኣል ማለት እዩ። ስለዚ ሲ now we all want equality. ተዛሪብናሉ፣ ብዙሕ ተዛሪብናሉ። Equality ኩላህና ማዕርነት ንደሊ ማለት እዩ ንደቂ ኣንስትዮ። ኣብ ኩሉ ወዲ ሰብ ማዕርነት ይደሊ ማለት እዩ። But to get there, we have to have equity. Equity is simply fairness. ብትግርኛ ደልየላ fairness፣ ዓዳላ ንብሎ ብዓረበኛ፣ ዓዳላ፣ ፍትሓውነት ንብሎ፣ ምድልዳል። ኣነ እታ ዝሓሸት ዘይረኸብክዋ ማለት እዩ ምድልዳል፣ ከነዳላድሎ። Provide opportunity to equal outcome can be reached if there is fairness. We all start from different backgrounds፣ ከም ዝገለፅዎ ቅድመይ ዝነበሩ experts in this area. So we all start from different backgrounds. We don't necessarily have the same starting points. Therefore, we cannot be expected, once we are given opportunity, that we accomplish or the outcome is going to be the same. That's equity leads to having equality ማለት እዩ። ስለዚ in order to get that equality ትበሃል ነገር, we need to understand what ከነተግብሮ ክንክእል ኣለና፣ the concept of inclusiveness, diversity and equity. So እዚኣ picture, I'm going to use it in my background. ትርእይዋ እንድሕር ኣለኹም ኮንኩም in the background, exactly this is ከነዳላድሎም። ዝተፈላለየ ዓቕምታት ስለ ዘለና ነዚኦም ሰባት እዚኦም ሕጂ this picture to me speaks volumes. ከነዳላድሎም ክኢልና። So we brought them up, and that's what is needed ማለት እዩ። ኣነ I think I say I embrace equity ክብል ከለኹ, I know how I embrace equity. As a mother, you know, I see the uniqueness of all my children, and they're all different. They are unique in their own ways. So I need to help them flourish in that uniqueness that was given to them. So ከዕንብቦም ክኽእል ኣለኒ። እታ ዝተዋሃብዋ uniqueness ናቶም ስኒ፣ እታ talent ዘላቶም ሲ ኣነ ንሳ ተጠቂመ ከመሓይሾም ክፍትን ኣለኒ ማለት እዩ። ናብቲ ዝከኣል ፖቴንሻል ምእንቲ ናታቶም ከብፅሕዎ። ስለዚ for a simple example፣ ኣነ ዝተፈላለዩ ደቀይ ኣለውኒ። Some of them eat slower than the others. We need to leave at the same time from the house. What do I do? I give a sandwich to the one that eats slower. I give it to them first, so to give them a chance to eat, to have a longer time to eat, so that when we leave, everybody is fed. Instead of this is the time that you're allocated፣ ኩልኻትኩም ብልዑ ኢለ፣ ገሊኦም ርብዒ በሊዖም፣ ገሊኦም ድማ ኩሉ በሊዖም ክኸዱ እዮም። ስለዚ to be fair to all of them, then I find ways to make sure that there is fairness, that there is enough opportunities given to them. Why do we need to embrace equity ዝበሃል ነገር? Because by embracing it, we'll eliminate the barriers that keep us from reaching our potential. ኣይኮነት እቲ ተኽእሎታት ዘለና ንብኡ ንክንበፅሕ ምእንቲ we need እቲ ሓፁራት ዘሎ ክነልግሶ፣ meaning being fair and just፣ ፍትሓውያን ወይ ምድልዳል ወይ ዓዳላ ምህላው ማለት እዩ። እቲ ዓዳላ እንድሕር ሰፊኑ ኣብ ኩላህና እቲ ንደልዮ ዘለና ማዕርነት ክንረኽቦ ኢና። So how do we benefit collectively? ንሕና ከም ኤርትራውያን ደቂ ኣንስትዮ፣ as Eritrean, we know this first hand. We're Black Africans, we're Eritreans, we come from a rich history of struggle, resistance. ኣይኮነን first hand ንሕና ዝረኣናዮ ኣብ ሂወትና፣ ኣብ ኣዴታትና፣ ኣብ ኣሕዋትና። So it's not a strange concept for us. So we come from different and difficult backgrounds. We have to navigate in this society ንሕና that we live in racist environment many times. So we need ክንብድሆ to challenge these inequities and advocate. So ክንብድሆ፣ ክንጣበቕ ክንክእል ኣለና። We have no other choice. So fairness ክሰፍር ምእንቲ ኣብ ኩላህና in all our interactions, the status quo ዝበሃል ነገር ከም ዘለዎ ንዕኡ ክንቃወሞ ክንክእል ኣለና ማለት እዩ። So everyone has to have a seat at the table ኣይኮነን? So that it's a win-win system for society. In order for it to be a win-win system, we all have to be at the table. And so we need to be able to provide that for everybody. The benefit from everyone is እቲ ጸጋታት ናይ ኩላህና ዘሎ፣ እቲ ፖቴንሻላት ዘለና ንዕኡ ንኽትግበር፣ ንዕኡ ውፅኢታት ናቱ ክንርኢ ምእንቲ ኩላህና ክንህፍትም ከም ሕብረተሰብ we need to be equitable. This year's theme at the UN, it says embrace equity and digital innovation ወይ digital innovation and technology for gender equality ትብል ኣላ። It simply means to me how to use new technology as a tool to achieve equity. So this is the equity, still we need to achieve it. Having technology is not going to give us equity, but we can use technology to achieve equity for women, and that's equality for everybody ማለት እዩ። To sum it up ከሕፅሮ, because I know Asmahan ዳርጋ you said most of what I wanted to say. Ultimately, it is really embracing humanity. ናይ ብሓቂ it's being humane. ምሽ ኢንሳንያ ክህልወና፣ እቲ ሰብኣውነት፣ ሓላፍነት ኣለና። ከም ሰብ ሓላፍነት ኣለና ንኩላህና፣ ከም ደቂ ሰብ ነቲ ኩሉ ምድልዳል፣ ንኩሉ ዕድላት ንምሃብ፣ ኣብ ከምኡ ስራሕ ክንሰርሕ፣ ንሕና እውን ከምኡ ኢልና ክንሓስብ። ናይ ሎም መዓልቲ ብዙሓት ተፈላለኹም ስፒከርስ ተዛረብኩም፣ ብጣዕሚ ደስ ዘብል እዩ። ኢዋና፣ I really salute you. ንምንታይ ሎም መዓልቲ ዳይቨርሲቲ ክንርኢ ክኢልና፣ ኩላህና ረቢሕና፣ ብዙሕ ሰብ ኢንክሉድ ክንገብር ክኢልና። ስለዚ እዚ ዓይነት ኣሰራርሓ ዘርብሓና እዩ ንኩላህና፣ ንኩሉ ግዜ ከርብሓና እዩ። ከም ኤርትራውያን ኣብ ተፈላለየ ቦታታት እውን ክንጥቀመሉ ኣገዳሲ እዩ፣ ክንፅዕረሉ ድማ ኣለና። So my last word፣ ኩሉ ግዜ I like to find a quote ማለት እዩ። Desmond Tutu ዝበላ፣ "My humanity is bound up in yours, for we can only be human together." ስለዚ እቲ ሰብኣውነት ኣነ ንበይነይ ጥራይ ክጥዕመኒ ኣይከውንን እዩ፣ ኩላህና ክንደላደል ክንክእል ኣለና። ስለዚ ተኣሳሰርና ኢና ኩሉ ግዜ ማለት እዩ። So really we are bound up. So let's embrace equity and thank you. And one last word I want to say is the analogy of ሻርኔራ was excellent. I love it. ናይ ብሓቂ። ስለዚ ንሕና ከም ነዚ ሻርኔራ ኩሉ ግዜ ከነስርሖ ክንፍትን ኣለና። ገለ እንድሕር ተሰሪያ ክንዕርያ ከነደላድላ ክንክእል ኣለና። Thank you, Iwana, for today. Happy International Women's Day and thank you to all the attendees. ወዲ ኣለኹ። Thank you, Hannah. All right. Thank you very much. Thank you, Hannah. Thank you for your wonderful presentation and speech on Thank you. embracing equity. Can we all do this? Yeah. Embrace equity. Next, we'll introduce Memhir Alganesh Asfaha. She is our honorary member of EWANA and will be our next speaker. ብመጀመርያ ነዚ ሎም መዓልቲ ኤቨንት ክንበፅሕ ዝገበረና እናመስገንኩ፣ ብፅቡቅ ይኸይድ ከም ዘሎ እውን እናመስገንኩ፣ ኩሉ ዝተዘርበ ዘረባ ክዛረበሉ ኣይክእልን እየ ኣብዚ ግዜ ማለት እዩ። ኩልና ተረዲእና ኣለና፣ ግን ሓደ ሓደ ኢምፖርታንት ዝኾነ ነገራት መንሽን ክገብር ደልየ ኣለኹ። ቁሩብ ሳጀሽን ከዓ ክህብ እየ ማለት እዩ። ብመጀመርያ ናበይ እየ ክኸይድ ደልየ ዘለኹ? ናብ ሙሉ ሓፍተይ እየ ዝኸይድ ዘለኹ። ሙሉ ሓፍተይ ዘቕረበቶ፣ መዘናይ ሓፍተይ መማህርተይ ስለ ዝኾነት ዊትነሱ እየ። እቲ ሓቅን ዝተገብረን ዝተራእየን እያ ነጊራትና። ስለዚ ኣነ ከም ዊትነስ ንዕኡ ደጋፊት ምዃነይ ከመስግና ይፈቱ። ብጣዕሚ ንድሕሪት ሓሲበ ሃንውን ንሱታት ክሰምዕ ከለኹ ማለት እዩ። የቐንየልና ሙሉ ሓፍተይ። ካብዚ ቀፂለ ናብ ዶክተር ሳባ ክኸይድ እየ። ዶክተር ሳባ ዘቕረበቶ ብምሉኡ ሓቂ ኮይኑ፣ ግን እንታይ እያ ሂባህና እንተኢልና፣ what is your value ኢላትና፣ what is our strengths? ንሱ ዶ ንፈልጦ ኢና? ክንፈልጦ ኣይከኣልናን፣ ምኽንያቱ ኣተዓባብያና እዩ ኢላህና። ኣተዓባብያና ከዓ ብፅቕጠት ስለ ተዓበና ኢና እምበር ፀሊኦም ኣይኮኑን ወለድና ብከምኡ ከዕብዩና። እንደገና ንዕኡ ከመይ ተመስኪሩ ክሓስብ ከለኹ፣ ኣስማና ዘምፅኣቶ ኤዱኬሽናል ፒክቸርስ ልክዕ ብከምኡ ይኸይድ ከም ዝነበረ፣ ከመይ ኢሉ ተሓሒዙ ንደቂ ኣንስትዮ ይፀቅጥ ከም ዝነበረ ኣረዲኣትና ኣላ ማለት እዩ። ስለዚ ናይ ዶክተር ሳባ ካብ ገዛና ይጀምር ምስ በለት ብጣዕሚ ተሰሚዕኒ። ኣነ ዝተሰምዓኒ ምኽንያት ኣነ ዓባየይ ስለ ዘዕበየትኒ፣ ንስኽን ወድን ፍልልይ የብልኩምን፣ ብዘይካ ንሱ ደው ኢሉ ሸይን ንስኺ ከዓ ኮፍ ኢልኪ ትሸኒ። ሕጂ ወዲ ከምዚ ገይርኒ፣ ካብ ወዲ ሓሚቐ ከምዚ ኮይነ ኢልኪ ከይትመፂ ተባሂለ ዓብየ። ክሳብ ሕጂ ህይወተይ ማዕርነት ናይ ወዲ እዩ ዘለኒ እምበር ካብ ወዲ ትሒቱ ተሰሚዕኒ ይፈልጥን እዩ። ወይ ከዓ ወዲ ከምዚ ክገብረኒ ኢለ ሓሲበ ይፈልጥን እየ። እቲ ቫልዩ ናተይ ዝፈልጥ ስለ ዝኾንኩ በቲ ቫልዩ ናተይ እየ ዝኸይድ ማለት እዩ። ሶ ሓደ ኤግዛምፕል ክኸውን ቤተሰብ ከመይ ገይሩ ከም ደዕበየና ክንቅፅሎ ከም ንኽእል ኢና። ምናልባት ከም ዓባየይ መሰላ እውን ይህልዋ ኮና፣ ነይረን እውን ነብራ ኮና፣ ገብራ ነይረን። ግን ከምዚ ኣስማና ዘርኣያትና ፒክቸር ፈንፅየን ክወፃ ኣይከኣላን። ካብቲ ፕሬሸር ሰለስቲኡ ዘርኣያትና ኣብቲ ሲርክል ካብኡ ክወፃ ኣይከኣላን። ንሱ እውን ፈንፂካ ምውፃእ ናይ ነብሲ ወከፍ ሰብ ዝሰማምዓሉን ዝርእዮን ስለ ዘሎ ክወፃ ክእላ እየን ማለት እዩ። ግን ደይወፃ ከ ኣለዋ። ዝኾነ ኮይኑ ካልኦት ዝቐረብዎ፣ ዶክተር ሃይለ ዘቕረቦ፣ ካልኦት ኣሕዋት እውን ዘቕረብኦ ኩሉ ጠቃሚ ኮይኑ እንታይ ከም ዝነበረ የረድኣና ኣሎ ማለት እዩ። ብኸመይ ከም ተጀመረ ናይ ደቂ ኣንስትዮ የረድኣና ኣሎ። ሕጂ ኸ ካብኡ ተማሂርና፣ ካብኡ ተረዲእና እንታይ ኢና ክንገብር? እንታይ ከ ገይርና ኣለና? ካብኡ ዝተማሃርናዮ ሓደ ከነውፅኦ ኣለና። ዘይገበርናዮ እንተልዩ ኸ እንታይ ክንገብር ኣለና? ካልኣይ፣ ካባና ኸ ነተን ደቅናን ደቂ ደቅናን ሕጂ ምሳና ዝስዕባ ዘለዋ ብኸመይ መንገዲ ኢና ከነሕልፎ ንኽእል ናብኣተን? እቲ we have to empower them, we have to give them the strengths, we have to let them go on their own and do it. This is ከምዚ ዝኣመሰለ ነገር ክንገብርሲ ሓሲብናሉ ዘለና። ዓመት ዓመት ዘተተባህለ ጥራይ ኣይንዛረብ። እዚ ንዝመፅእ ሓሲብና፣ ብትምህርቲ ንኣብነት ኣስማናን ዶክተር ሳባን ዝበልኦ ክንጅምሮ ኣለና። ኣብ ነፍሲ ወከፍ ቤተሰብ እንታይ እንታይ ክግበር ከም ዘለዎ ክንጅምሮ ኣለና። ንጅምረሉ ምኽንያት ከዓ እቲ ካልቸር፣ እቲ ጠጥዕሙ፣ ፀፅቡቕ ካልቸር ገዲፍና እቲ ሕማቑ ካልቸር ካብቲ ህዝቢ ከነልግሶ ኣለና፣ ካብቲ ሕብረተሰብ ከነልቅቆ ኣለና። ነልቅቐሉ መንገዲ ከዓ ክንረክብ ኣለና። ኢንዲቪድዋል ፋሚሊ ዲና ክንገብር፣ ብግሩፕ ዲና ክንገብር፣ ኮሚኒቲ ሰንተር ፈጢርና ኣብቲ ኮሚኒቲ ሰንተር ዲና ኤዱኬሽን ክንህብ፣ እዚ ብምሉኡ ሓሲብና ንሕና ክንገብሮ ዘለና ክንገብር ኣለና። ናይ ቀደም ተገብረ ትምህርቲ ኮይንና ኣሎ። ናይ ሕጂ እውን ንኸዳ ዘለዋ ትምህርቲ ኣለዎ። ግን ንሕና ኸ እንታይ ንግበር? What are we doing now and what do we want to do? እዚኣ ንነክስት የር ሓሲብክናላ ክትመፃ ክማሕፀነክን ይደሊ። የቐንየለይ፣ ወዲኦ ኣለኹ። Thank you። የቐንየልና ክብርቲ ኡስታዛ፣ ወርቃዊ ቃላት እናመስገንካ። Tsega, please go ahead, introduce Bitania. Let's hear it from the youth. You're muted, you're muted. ኩሉ ግዜ ስኢተን መናእሰያትና ምሳና ክህልዋ ዓቢ ነገር እዩ። እሞ ብፍላይ ብሪታንያ ከዓ ካብ ኣባል ናይ ፈጻሚት ኮይና ንምሳና ከተገልግል ምድላያ እንዳመስገና፣ ሕጂ ድምፃ ክንሰምዕ ኢና። ሓንቲ ጉዳም ዝኾነት ግጥሚ ኣዳልያልና ኣላ። ብሪታንያ፣ the floor is all yours. Thank you, Tsega. Let us hear. So here is a poem I wrote. It's called The Woman. And thank you everyone for having me here today. So, before we enter the world and take our first breath, before we greet the planet that we will inhabit for all our days, before we develop any sense of life on earth and of man, our first, our only interaction and understanding of strength, warmth, life, security, and most importantly, love, is from the woman, through the woman, by the woman. But let it be known that the woman's ability to carry life is not the life she must carry. Let it be known that is not her purpose. Let it be known that the woman has demonstrated for centuries that she can deliver man into this world while changing the world that man will live in, changing and providing for a world that was never designed for her, to protect her, to respect her, to acknowledge her. Let it be known that the woman can decide to do both. She can carry life and change the world on her own two feet, or she can decide to do just one. But regardless, let it be known that the man cannot do either. And what makes the woman so powerful, breathtaking, and such an extraordinary being is not whether she decides to carry and deliver life, but that God has only chosen her and designed her in a way that she can if he wanted her to. That God has only chosen her and designed her in a way that the qualities of warmth, passion, strength, and resilience can all exist in one body, one mind, and one soul. Despite what society has told the woman, despite the obstacles that women face, obstacles that men will never overcome, despite it all, it is an honor, it is a privilege, and it is a gift to be chosen and to be defined as the woman. It is why God laughs when the world around him debates on the equality of man and woman. Because how can we compare the great powers of the woman to man? For what is not comparable can never be equal. So no, it is not equality that the woman deserves. It is respect, and it is equity. They say it's a man's world because there would be no world for the man to possess without the woman. But we must remind them that there is one type of woman, a unique, rare type that resides in the horn of the African continent, in the place where this woman never takes the last name of her spouse because her birth name is good enough to stand on its own. It is a type that I have the honor to present before today. The type of I have been blessed to be named the daughter of one, the niece of one, and the granddaughter of one. And so they ask, what do they call her? The Eritrean woman. This woman is what they call the epitome of excellence, grace, and what I would consider royalty. Through generations of trials and tribulations, the Eritrean woman never stumbles, trips, or falls while carrying the future of the nation on her back. See, the Eritrean woman does not do it for recognition or personal gain. She does it with integrity because she knows this life is bigger than herself. Time and time again, this woman have left a mark on generations, Many we know the names of, and many we do not know the names of, who unfortunately have left this world with blank pages in their book because their story was not ready to be complete. Books we do not know the author of, yet we have seen the impact the untold stories have made on Eritrea, as they were called to leave this earth too soon for reasons that we do not speak of enough. But though their names may no longer leave one's mouth, though their physical presence will no longer be felt by their loved ones, though their bodies collapse on the war field and their bloods have stained the Eritrean soil that their daughters, sons, brothers, and sisters stand on today, though their bodies floated thousands and thousands, thousands of feet below the Mediterranean Sea and have been used as a commodity, parts stripped and sold in refugee camps, though no one was there to save them, to protect them, to cry for them, to search for them, though their beautiful faces are ones that no longer can be touched, only printed on our shirts, their spirit will forever live in our beating hearts. Their soul will forever live in our beating hearts. Their legacy will forever live in our beating hearts. And their faces will forever be engraved in our beating hearts. So that when we envision Eritrea, it is not a flag that we see, but their faces. It is not an anthem that we sing, but the names of their faces. It is the names of our daughters, of daughters and mothers. Because it is not the Eritrean woman that represents the flag, it is the flag that represents the Eritrean woman. So you do not represent our women. So you, women, do not represent the flag. The flag should represent you. The flag should wave for you and stand for you and bow before you because it exists because of you. So the Eritrean flag waves for you. The Eritrean anthem celebrates and sings for you. And the Eritrean should and will one day stand and fight for you and stand by you and honor you and cry for you and pray for you and live for you because you, Eritrean women, are Eritrea. You, the powerful, breathtaking, groundbreaking, unapologetically Eritrean woman. The woman of all walks of life, the woman of Saho, Bilen, Tigre, Afar, Keren, Menefera, Araza, Asmara, many, many, many more to name. Whether she is a Muslim, Christian, there are all pieces stitched together that make up this diverse, colorful, abstract quilt. She, as a whole, are Eritrea. So despite what any man has attempted to destroy or silence, the Eritrean woman is indestructible. Despite what any government has attempted to destroy or silence, the Eritrean woman is indestructible. Despite what any society has attempted to destroy or silence, the Eritrean woman is indestructible. So you could take what you want, you could take her life, but you can never take her impact. For the Eritrean woman is immortal and lives through her sons and daughters and their sons and daughters and their sons and daughters, through the lives they touch. So no physical possession could ever attempt to replace, replicate, define, or reach a level of honor, brilliance, strength, spirit, pride, and power as Eritrean woman. The woman that represents over a third of those who fought for this nation's independence. So let it be known that there will be no Eritrea without Eritrean women. So before 1991, before I had a name for the world to acknowledge, before it was illustrated on a map, before over 30 years of fighting for independence, before the current challenges it faces today, before the red, the green, the yellow, before the green, the red, and yellow, the birth, the creation of what we know today as the country of the Red Sea was from the Eritrean woman, through the Eritrean woman, by the Eritrean woman. So they, you, and your mothers and your grandmother and your great-great-great-great-grandmothers is more than a representation of a nation, but it is the birth of a nation, the birth of a culture, and the birth of a people. So let us remind them again that the birth, the creation of what we know now today as Eritrea was from the Eritrean woman, through the Eritrean woman, by the Eritrean woman, because of the Eritrean woman. So let it be known, for that will never change. Thank you. Wow. Oh, wow. Thank you. Everybody, big round of applause for Britannia. Wow. Amazing. Impressive presentation. I waited for this for 6 months. Been begging her, please, please, you know, I want to hear that. I did. I know that. 6 months I waited. Thank you. Thank you. Been begging her. Wonderful, wonderful. Thank you so much, Britannia. We're gonna play one song, and then we're gonna go to the kitchenette. Hello? Hello? Yeah, kitchenette program. Kitchenette. Yeah, that's next. That's our last program for today, the kitchenette program by some Eritrean. Cucinetti. Cucinet. Cucinet, right? Okay, one more song and then we'll be back. Okay, so now we're going to give the mic to Tsega. We're going to talk about the Kuchinet program. It's an Eritrean women initiative in Israel, and this will be our last program. Jamila? ሕጂ ማይክ ንብፀይትና ፀጋ ክንህባ ኢና፣ ንኩችነት ኦርጋናይዜሽን፣ ምስኦም ከመይ ጌርና ንተሓጋገዝ ወይ ቁሩብ ካብ ከመይ እቲ ስራሓት እንትካየድ ክንፈልጥ፣ ማይክ ንዐን ንፀጋ ምስኣ ቃለ መሕተት ዋላ ከምቲ ኢንተርቪው ከተብል ማለት እዩ፣ ቃለ መሕተት። ሶሪ። No, that's okay. ደሓን፣ የቐንየለይ። ናይ ሎማዓንቲ መደባት ዝተሳተፍኩም ኩልኹም፣ ጥራይ ዝተሳተፍኩም ዘይኮነሲ ተን ዝቐረበ ሓደ ካብ ሓደ ዝበልፅ ማዕዳን ኣስተምህሮን ክንሰምዕ ውዒልና። ከም ብሪታንያ ከዓ ክስዕባኺ ክበዝሓና ተስፋ ንገብር። ቅድሚ ናብ ናይ ኩችነት ምእታወይሲ ሓንቲ ካብዚ መልእኽትታት ኣንብብለን ኢሎም ሰዲዶም ኣብቲ ጎኒ እሞ ከንብበልኩም ፍቐዱለይ። ስለምንታይ ሲ ኩላህና እንዲና ንሳተፍ ዘለና። ስለ ክብሪ ኣዴታት ኣሓትን ብዶክተር ተስፋይ ገብረመድህን። ልዑል ኣምላኽና ካብ ሰማይ ወረደ፣ ንህዝቢ ዓለም ከድሕን ሓደ ብሓደ፣ ኣረጊት ሽማግለ ዋላ ህፃን ትማሊ ዝተወልደ፣ መድሃኒ ዓለም ምዃኑ ብመለኮቱ ዝገሃደ፣ ንኣዴታት ውክልና ሃበን እቲ ካብ ኩሉ ዝኸበደ፣ ንህዝቢ ዓለም ከመሓድራ ከምቲ ዝተለምደ፣ ስነ ምግባረን ለውሃተን ወትሩ ዝተናእደ፣ ንኣቦታት ብፍላይ ብትሪ ገኒሑ ዝመዓደ፣ ሓጢኣቶም ደምሰሰ ነዊሕ ግዜ ዝወሰደ፣ ካብ ኣቦና ኣዳም ዝተወርሰ ሓጢኣት ሱር ዝሰደደ፣ ኣብ ሕድሕድና ምትፍናን ነዲሩ መንነትና ዘዋረደ፣ ኣብ ሕድሕድ ምጉዝዛይ ብኢቱ እንታይነትና ዘፍረደ፣ ብሰንኩ ሓዳር ይፈርስ ኣሎ ከም ዝዓበደ፣ ፍትሒ ብጣዕሚ ገኒኑ ንብዙሕ ሰብ ዘሰንበደ፣ ቃል ኪዳን ተረጋገፀ ብትዕቢት ዝሰወደ፣ ቆልዑ ተሃሰዩ ብሰንኪ ግርጭት ኣቦ ምስ ኣደ፣ ገሊኡ ኣብ ዕፀ ፋርስ ይነብር ንዝተኽበሉ እንዳሰገደ፣ ገሊኡ ብሰንኪ ጭንቀት ዘመድ ይቐትል ብረቱ እንዳፀወደ፣ ገሊኡ ናብ ቤት ማእሰርቲ ይመላለስ ፀገማቱ ዝኸሓደ፣ ገሊኡ ካብ ቤተክርስትያን ይሃድም መፅሓፍ ኩነኔ ዝሸምደደ፣ ገሊኡ ካብ ቤት ትምህርቲ ዝበኩር ዓይኑ ልቡንኡ ዝጋረደ፣ ገሊኡ ዝኣልዮ ስድራ ቤት ዝሰኣነ ኣብ መዕቆቢ ሰፈር ዝተኣገደ፣ ዘይንቡር ተርእዮታት ንዕዘብ ምስ ባህልና ዘይተዛመደ፣ መዓስ ኢና ንፍፀም ናይ ነፍሲ ወከፍ ግደ፣ ግቡእና ክንነብር ንሓትት ይቕረ ኢሉ መልእኽቲ ሰዲዱ ኣሎ። ምዛ መዓልቲ ናይ ትኸይድን እያ። ኣየንበብኳን ስለ ዝነበርኩ እየ። ሃሎ፣ ሰምዓኒ ኣለኻ? ያ፣ ሰሚዕና፣ ሰሚዕና። ሕጂ ግን እቲ ቀንዲ እሲ ጥራይ ናይ ደቂ ኣንስትዮ ፍጻሜታት ሰለብሬት ምግባር፣ ዝገበርናዮ ዓወታትን ዘይገበርናዮ ምዝራብን ዘይኮነስ፣ ሓደ ካብቲ ዓመት ዓመት ንገብሮ፣ ንደቂ ኣንስትዮ ዝሕግዛ ማሕበራት እንዳደለና፣ ንዕአን ፋንድሬዝ ንገብረለን ማለት እዩ። እሞ ዓሚ ናይ ሊብያ ዝሕግዛ ደቂ ኣንስትዮ ኣብ ሲያትል ኢልና ነርና። ለንዘበን ኩችነት ዝበሃላ ዌብሳይት ኣሎ። ዌብሳይት ከውሰር ሼር ክትገብሮ እያ። እሰን እንታይ እየን ዝገብራ? ኣብ እስራኤል ብበዓል ሲስተር ዓዘዘት ሓንቲ ካልእ ድንግል እውን ናብ ሳይናይ ዝተኣስሩ ከይደን ኣምፅኦም፣ ሽግር ዘጋጠሞም፣ ካብኡ ሓሊፈን እውን ዋላ ጥራይ ናይ ኤርትራውያን ዘይኮነስ ኣብ ፍልስጤም ኣብ ዝግበር ውግእ እውን ዶካትር ሒዘን ከይደን ሕክማ። ንደቂ ኣንስትዮ ኤርትራውያን ብፍላይ ከዓ፣ እቲ ኩችነት ከምዚ ቀደም ኩችነት ንብሎ ኢደ ጥበብ እዩ። ሕጂ ኣብኡ እንታይ ይገብራ? ይምህረአን፣ ነቲ ዝተማህረኦ ሰሪሐን ሸይጠን ከዓ ነቶም ኣብኡ ዘለዎ ቆልዑት ምግቢ የዳልዋ፣ ፀባ ዘይብለን ፀባ ይህባ። እተን፣ ብካልእ ኣዘራርባሲ ነተን ኩለን ደቂ ኣንስትዮ ወረቐት ዘይብለን ዝበዝሓ ደቂ ኣንስትዮ ኣብኡ ዘለዋ ናይ ሞራል ሳፖርት ጥራይ ዘይኮነ ሳይካትሪስት እንዳምፅኣ እዘን ብሙሓት ግፍዕታትን ዓመፅን ዝበፅሓ፣ ካብ መን ወሊዶንኦም ዘይፈልጣ ቆልዑት ዝሓቆፋ ዘለዋ ኣብ እስራኤል ዘለዋ ደቂ ኣንስትዮ፣ ሳይካትሪስት እንዳምፅኣ እውን ንዕአን እየን ዘናብራ ማሕበር እየን። ከውሰር፣ if you don't mind፣ እታ ዌብሳይት ሼር ግበርያ እሞ ምእንታን ኩሉ ሰብ ክሪኣ። ኤቭሪዋን ኣብዚኣ ዘለኹም ኩልኹም በብዓቕምኹም ዶኔሽን ኣብኡ ስለ ዘሎ ዶኔት ክትገብሩ ንሓተኩም። ስለምንታይ ሲ እዛ ዓመት እዚኣ ንዕአን ሓገዝ ይግብአን ኢልና ስለ ዝገመትና። ብዝተረፈ እታ ሲስተር ዓዘዘት ክትኣቱ ነይርዋ፣ ግን ኣብ ኣዲስ ኣበባ ስለ ዘለዋ ኣይከኣላን ክሕወሳና። ሓንቲ መንእሰይ ክመፅእ ኢላ ነይራ፣ ግን ብቴክኒካል ሽግራት ክትኣቱ ይከኣለትን እምበር ካብተን ናይዚ ማሕበር እዚ ተሳታፊት ወይ ዝረብሐት ጓል ኣንስተይቲ እውን ብዛዕባኡ ባዕለይ መፅአ ክዛረብ ኢላ ነይራ፣ ኣይከኣለትን ክትኣቱ። እሞ እታ ዌብሳይተን ሼር ክንገብሮ ኢና። ዘዘከኣለና ኩልና በብዓቕምና እንተሓገዝና ሕማቅ ኣይኮነን ክብል ደልየ። እዚ እቲ ንሰን ዝሰርሕኦ ዝምህረአን ዝሽየጥ መእተዊ ገንዘብ ዝግበር እዩ፣ ግን ኣብኡን ዶኔት ዝብል ስለ ዘሎ ኣብቲ ላዕሊ if you want to donate፣ ዶኔት ክትገብራ ትኽእላ። በብክእለትክን ኣብ በቦታኽን ኣብ ገገዛኽን ከከም ዓቕምኽን። Excuse me. ስፒከር ኦፍ ገይረ ነይረ፣ ኣይሰማዕክን ነይረ ትዛረቢ ነይርክ ተኾንኪ። Excuse me. ፀጋ፣ እዚኣ ዌብሳይት ከም ትሪኣ ኢኽን ትሪኣ ኣለኽን ሼር ገይረ ይረኣይ ኣሎ? ኦኬ። ያ፣ ይረአ ኣሎ። So እዚ እቲ if you wanna go explain what it is. No. እሰን እተን ደናግል እዚ ምስራሕ እየን ዝምህረን፣ እዚ ፋንድሬዚንግ እዩ። እቲ ክራፍት ምህረአን ንዕኡ ሸይጠን ከዓ ክሽነ ኣለወን፣ ኣብኡ ይምግበአን ነተን ቆልዕተን ኩሉ እዩ ዝመፅእ። ስፔዛታት ትገብራ ይዕድለአን። ሕጂ እዚ ኣስተምህሮ ጥራይ ኣይኮናን ዝህበን፣ ምህረአን እየን ኣብኡ በቲ ዝተማሃርኦ ተሸይጡ ከዓ ገንዘብ መእተው ነቲ ማሕበር ንዕአን ነተን ደቂ ኣንስትዮ ዝጠቀማሉ እዩ። ሕጂ ኣብዚ ትሪኣ እንተለኹም ዶኔት ዝብል ኣሎ። ብኡ ኢና እታ ዌብሳይት ሲ ሼር ክንገብራ እሞ በብሸነኹ ሰብ ንክሕግዝ ኢልና ኢና። But that's the website። ንኩልኩም ኣብታ ሼር ገይረ ኣለኹ ኣብቲ ቴክስት፣ save it and this is their artwork. Anyway, you can go ahead. ድሓር ታሕቲ ተደሊኽን እውን ክትዕድጋ ትኽእላ ኽን ካብዚታት። ዝሽየጥ ነገር ኣሎ ማለት እዩ። ያ ያ። እዛ ቪድዮ ከነርእየን ወላ እንታይ? ብክስታይ ኣይኮነን፣ ብትግርኛ ኣይኮነን፣ ብሂብሪው እዩ። I don't think anybody will understand it. እንታይ ገብራ እያ ትዛረብ ዘላ? Okay. So I think that's enough. Yeah. So anyway, እታ ዌብሳይት ኣብቲ ቻት ተፃሒፋ ኣላ፣ ረኣይኽን kuchinate.com። ባዕልኽን ኣብኡ ሻፕ ኦንላይን ኣሎ ከም ትሪኦ ዘለኽን። You can shop all these things፣ ገዛእ ትኽእላ ኢኽን። ባዕለንን ሰሪሐን እዚ ኩሉ ማለት እዩ። ሽምዓ ኣሎ፣ እንታይ እዚ መተርኣስ መተርኣስ ዓይነት ይመስለኒ። ጸሊም ባምቡላ ዝደልዩ ቆልዑት ተለኹን ጸሊም ባምቡላ ኣሎ፣ whatever. ያ፣ ብዙሕ ነገራት እዩ። ባዕልኽን ቸክ ግበርኣ። They talk about us ዝብል መን ምዃነን ኣብዚ ይነግር። እዚኣ ሲስተር ዓዘዘት። By the way, ሲስተር ዓዘዘት was ብግዜ ኦባማ ኣዎርድ ወሲዳ ነይራ ናይ ሁማኒታሪያን። ኣብ መፅአን ነይረን እየን። ነዊሕ ዓመታት እየን ሰሪሐን ኣብ ከምዚ ናይ ሁማኒታሪያን ኢሹስ። እዚአን ተን ዝሕግዘአን እየን። እተን ኣርቲስት ማለት እየን እዚኣተን። ፅቡቅ እዩ ምፍላጥ። ቪድዮ ኣሎ ተደሊኽን ቪድዮ ትሪኣ። እተን ቮለንቲርስ ኣለወአን መን ምዃነን ኣብዚ ቮለንቲርስ ይነግራኽን። ኣብዚ ዶኔት ክትገብራ ተደሊኽን እዚኣ ዶኔት ትፀቕጣ፣ እቲ ገንዘብ ናብ ዝተፈላለየ ኩሉ ወስድዮም፣ ፔይፓል፣ bank and all that. Book an event. ኢቨንት ተደሊኽን ድማ ኣብዚ ኮንታክት ኩሉ እቲ ኢንፎርሜሽን ኣለክን። ከምኡ እውን you wanna contact them ባዕልኽን ክትድውላለን ተደሊኽን ቴሌፎን ኣሎ፣ ኢሜይል ኣሎ፣ ብኩሉ ኮንታክት ክትገብረአን ትኽእላ ኢኽን ማለት እዩ። ወይ ቴሌፎንክን ትህበአን ባዕለን ክድውላልክን እየን ማለት እዩ። ግን ኣብቲ ሻፕ ኦንላይን ዝብል ብዙሕ እቲ ፔጅስ ከም ዝትሪኦ ዘለኽን፣ about how many pages? ብዙሕ እዩ። ክትሪኦ ትኽእላ ኢኽን ኩሉ ጥቑሑተን five pages እንታይ ከም ዝሸጣ እንታይ ከም ዝሰርሓ ኩሉ እቲ ኣርቲስቲክ ኣቢሊቲ ኣብኡ ኣሎ ማለት እዩ። እዚ ወድሓንክን ናይ ሎም መዓልቲ ፕሮግራም ወዲእና ኣለና። ኦፐን ማይክ ክንገድፎ ኢና። ኩልኽን ኢድክን ሓፍ ኣብላልና ክትዛረባ ዝደለኽን ክትመስግና ዝደለኽን ወይ ድማ ጌጋታት ዝረኸብክናልና እዚታት ተጋጊኽን ትብላና፣ ፅቡቕ ተሪእኽን ፅቡቕ ርኢና ትብላና፣ ፅቡቕ ሰሚዕና ትብላና፣ ኩሉ ዘለክን ፊድባክ ሃባና ኢኽን። እቲ መስመር ተኸፊቱ ኣሎ። ክቡር ምስጋና ንኩልኹም ኣጋይሽና ሎም መዓልቲ ዝመፃኹም። ብሓንቲ ሽምኩም ክፅዋዓኩም እንተኮይነ ካብ ኩሉ ክልቲአን ሎም መዓልቲ ዝሓገዛና ብሪታንያ የማነ and ጀሚላ ሓሰን፣ thank you so very much. You did a wonderful job. ከምኡ እውን ፀጋ ወልደ ማርያም፣ it goes without saying. ከምኡ እውን ክብርቲ ወይዘሮ ሙሉ በየነ ብጣዕሚ ክቡር ምስጋና፣ ከምኡ እውን ዶክተር ሳባ ዮሃንስ ክቡር ምስጋና ይብፃሕኪ። ከምኡ እውን ኡስታዛ ናድያ ሓሰን ክቡር ምስጋና ይብፃሕኪ። ከምኡ እውን ብግጥሚ ዝሓገዝክን ሳባ ኪዳነ ካብ ፍራንስ፣ ብሪታንያ፣ you know, we're very proud of you. Thank you very much, ብሪታንያ የማነ ብግጥሚ ዝሓገዘት። ከምኡ እውን ክቡር ፕሮፌሰር ዶክተር ግርማይ ነጋሽ ካብ ኦሃዮ፣ thank you very much. ነዊሕ ተፀቢዩ 3-4 ሰዓት ቅድሚ ኩልኩም ኣትዩ። Thank you ዶክተር ግርማይ። ከምኡ እውን ክብርቲ ሓፍትና ካብ ዓዲ እንግሊዝ ኣስመሃን ኑዕማን፣ wonderful. ከምኡ እውን ሃና ዓብድራሕማን ካብ ኦረንጅ ካውንቲ ካሊፎርኒያ፣ ከምኡ እውን መምህር ኩሉ ግዜ honorary speaker ናህና፣ ብጣዕሚ ተኮርዓና፣ መምህር ኣልጋነሽ ኣስፋሃ፣ ከምኡ እውን ናይ ሎም መዓልቲ ተን ማሕበር ናይ ኩችነት ምሳና ተሳተፍክን ኩልኻትክን እንዳመስገና፣ እቲ ዝብልዮ ዘለኺ ዝኾነ ገለ ዝረሳዕክዎ ተሎ go ahead ፀጋ፣ ኣነ ወዲ። ኣብ መጨረሻ ዕፀውያ እሞ እታ ሼር ጌርክያ ዘለኺ ኩሉ ነፍሲ ወከፍ ሰብ embrace equity ኩላህና ምእንታን ሳይን ክንገብር everybody ኩልኽን this is the sign. There we go. ከምዚኣ ግበራ ኩልኻትክን embrace equity, hug yourself, hug yourself. Hug yourself, embrace equity. Thank you everybody. Thank you. ኣቤላ ቤላ ቤላ ኣቤላ ቤላ ኣቤላ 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 ቤላ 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 ኣቤላ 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 ቤላ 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 ኣቤላ ኣቤላ ዘዋዕሮ ወለላ ዘዋዕሮ ወለላ። ንሪመይ ንሪመይ እንዳበለት ንሪመይ እናበለት ንስለት ኣርእስታ ንኸርተት ዝወፈየት ልግዕነ ስነታ ክረግጽ ከይበለት ከጋይጽ ከም ሰበይ በጃ ናጽነት እዩ ዝበለቶ ዕምረይ። ኣቤላ ናቤላዬ ኣቤላ ናቤላዬ ኣቤላ ናቤላ ናቤላ እዛ ዋዕሮ ሓፍተይ ወለላ። ሕትት ምስ ኣበልኩ ከመይ ምህላዋ ኣብ ትልኽ ከም ዘላ ፍጹም ከይቀደዋ ምስ ንፋስ ጸኒሑኒ ወሪኣ ተንሳፊፉ። ዝሃለዋት፣ ዘሎ ዝሃለዋት። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ፣ እዛ ደጀን ሓፍተይ ወለላ። ካብ ከርተት ንዕላማ ኩርምይ ብዘይጸማ፣ ምስ ኮነ ዝረዝን እዚ እኳ ንሳ ኮይና፣ ከመይ ዘይትቓዝን። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ፣ እዛ ደጀን ወደ። ኣቤላ እታ ቅንጥብጣብ ዝተረፈ ኣካላ ኣብ ገድሊ፣ ቅንጣብ ዘይረኸበት ናይ ጻማ መቕሊ፣ ኢለ ምስ ሓተትኩ ቃላ ንምሕላው ምህላዋ ሰሚዐ ኣብቲ ዘይምህላው። ኣቤላ ናቤላዬ፣ ኣቤላ ናቤላዬ፣ ኣቤላ ናቤላ ናቤላ፣ እዛ ደጀን ሓፍተይ። ምቾት ይትረፋ መሰል ኣይከበር፣ ነዚ ድዩ ኣካላ ኮይኑ መኽዘን ዓረር፣ ናተይ ትብሎ እዋን ክሳብ ትዝመጽእ፣ ናይ ኢዱ ኣይስኣን ንዓኣ ዝወጽእ፣ ናይ ኢዱ ኣይስኣን ንዓኣ ዝወጽእ። ኣቤላ ናቤላዬ፣ ኣቤላ ናቤላዬ።